ሰላም ሰላም ክቡራት ተመልከተይ፣ ሎማዓንቲ ዕለት 28 ወርሒ 6 2017 ዓመተ ምህረት ዓርቢ መዓልቲ እዩ። ስለዚ ሎማዓንቲ ብናይ ኮንስትራክሽን ኣቑሑ ከይኮንና ንርኢ ብልተፈለየ ርእሲ ኢና መፂእ እኒኹ። ሎማዓንቲ ነግረኩም ብዛዕባ ናይ ዕቋሪ ልቓሒ ኣብ ትግራይ ከመይ ይሰርሕ ልብል ሎማዓንቲ ንርኢ ንኾና ማለት እዩ። መብዛሕትኹም ኦዲየንሰይ ካብ ዝተፈላለዩ ወፃኢ ዓድታት ስለሆንኩም ንዓኹም ሓድሽ ነገር ኣይኮነኩም። እዚ ነገር እዚ ውሽጢ ዓዲ ኣለኹም ትፈልጥዎ ነገር ለክኾን ይኽእል እዩ። ግን ኣብ ወፃኢ ዓዲ ኮንኩም ግን ማንኛውም ንብረት ንምግዛእ ኢልኩም ካብ ስልኪ ጀሚሩ መኪና፣ ገዛ፣ ካሊእ ነገራት ኣፎርድ ወይ ድማ ንምግዛእ ተደሊኹም ናይ ዕቋሪ ልቓሒ ዝኾኑ ትካላት ተጠቒምኩም ኢኹም መብዛሕትኹም ትጥቀሙ ማለት እዩ። ስለዚ እዚ ነገር እዚ ሓድሽ ኣይኮነ፣ ግን ኣብ ትግራይ ኸ ከመይ የሰራርሑ ልብል ሎማዓንቲ ፍልይ ኣቢለ ሙሉእ ዝኾነ ኢንፎርሜሽን ከውኩም እያ። ከምቲ ኣለኹም ኣብቲ ቪድዮ ላ ሙሉእ ዝኾነ ወረቐት ጸብጻብ እየ ሒዘልኩም መፂእ እኒኹ። ነዚ እስካዕ መወዳእታ ምክትታልኩም ኣይትርስዑ። እዛ ንፈልጣ እውን ላይክ፣ ሼር፣ ሰብስክራይብ ተገይርኩም ነዚ ቻናል እዚ ንክዓቢ ዓብዪ ዝኾነ ኣስተዋፅኦ ክህልዎ ስለ ዝኽእል ኩልኹም ቅድሚ ምጅማርና ላይክ፣ ሼር፣ ሰብስክራይብ እናገበርኩም ጀምሮ። ብዙሕ ወግዒ ከይብዛሕና ቀጥታ ናብ ፕሮግራምና ንሓሊፍና ኸዚ ንቐፅል። ስለዚ ኩልኹም ትጥየቑኒ ጥያቄ እኒኦ ብውሽጢ መስመር፣ ብፍላይ ኣብ ኢሞ፣ ቴሌግራም፣ ዋትሳፕ መብዛሕትኹም ትጥየቑኒ ሰባት ገዛ ንምግዛእ ደሊኹም፣ መብዛሕትኹም ናይ ፋይናንሻል ፀገም ነጋጥመኩም ሰባት እኒኦኹም፣ ወይ ድማ ለሓዝኩሞ ገንዘብ ነቲ ቦታ ለይከግዝኦ ይኽእል። ብዙሓት ነገራት ለጋጥመኩም ሰባት ስለላለኹም እዚ ዕድል እዚ ከመይ ኢልና ተጠቒምና ለሓሸ ነገር ገዚእና ኣብ ደስ ለለና ቦታ ኣብ ልመረፅናዮ ብዛ ልለትና ገንዘብ ተጠቒምና ንገዝእ ዝብል ብዙሓት ሰባት ካብ ተማኽሩኒ ምኽርታት እዩ ማለት እዩ። ስለዚ ንዓኻትኩም ይኾን ኢለ እየ ሎማዓንቲ ለ ብዛዕባ ናይዞም ዕቋርና ልቓሕ ክህሉ ይኽእሉ ትካላት ሎማዓንቲ ክዳልየልኩም ለወሰንኩ እምበይ ምንም ስፖንሰር ኮይኑ ይኾነ ናይ ስፖንሰር ጉዳይ ለጋን የብሉን እዚ ማለት እዩ። ስለዚ ኣተለኹም ለ ብዛዕባ ናይ መሬት ጉዳይ ወይ ድማ ልሽወጡ ገዛውቲ ተደሊኹም ወይ ለ ሃሊኩም ለትሸጡ ተደሊኹም ተናግሩኒ ትኽእሉ ኢኹም። ብኢሞ፣ ዋትሳፕ፣ ቴሌግራም ስልከይ ኣብ ኮሜንት መጀመርያ ከቕምጠልኩም እያ። ደዊልኩም ወይ ድማ ፅሒፍኩም ለይ ንገሩኒ። ትገዝኡ ትደልይዎ ካሬ ኣበይ ቦታ እዩ ትሸጡ ተደሊኹም ላ ደሴም ማለት እዩ። ሃሙ ጌርኩም ንገሩኒ። ሃሙ ጌርና ብዝተፈላለዩ መማረፂ ኣብዚ ሰዓት ብጣዕሚ ሸዋጢ በዝሑ እኒኦም። ገዛ ይልሳእ ኣሎ። ናይ ምኽንያት ለ ከም ትፈልጡ ኣለኹም ኣብ ውሽጢ ዓዲ ዘሎ ሰብ ኣፎርድ ክገብር ይኽእል እዩ። ገዛ ኣብዚ ሰዓት ቅርሺ ከባሪ ኮይኑ እኒኦ። ንወፃኢ ዓዲ ዘለዉ ሰባት ግን ንእሽተይ ንዓኻትኩም ክቐልል ይኽእል እዩ። ምስ ዝሰርሕዎ ይመጣጠን እዩ። ስለዚ ውሽጢ ዓዲ ዘሎ ሰብ ክገዝእ ዘይክእለሉ ኩነታት ስለ ዘሎ እዩ ብጣዕሚ ሸዋጢ በዝሑ እኒኦ ኣብዚ ሰዓት ማለት እዩ። ስለዚ ክትገዝኡ እቲ ድሌት ላለኩም ሰባት ግን ደዊልኩም ክኾን ይኽእል እዩ። ማንኛውም ሰዓት ተናግሩኒ ትኽእሉ ኢኹም። ለሓሸ ዝኾነ ኣብ ደስ ለለኩም ቦታ መሪፀ ከጋዝአኩም ይኽእል እየ ማለት እዩ። ብዙሓት ሰባት ለ ልገዝኡ ስለ ለለዉ ምስኣቶም ማዕረ ኮንኩም ምግዛእ ትኽእሉ ኢኹም ማለት እዩ። ስለዚ ቀጥታ ናብዚ ዕቋሪ ልቓሒ ለሎ ኢንፎርሜሽን ንሓልፍ ተለና ድማ እዚ ናይዞም ልቓሒ ዕቋሪ ለለዉ ስሞም ፋና መናእሰይ ይበሃል። ኣብ ከተማ መቐለ ትፈልጥዎም እንትኾንኩም ብራንች ለኒኦሚ ኣብ ዓድዋ፣ ዓዲግራት፣ ሽረ፣ ኣክሱም፣ ዓብዪ ዓዲ ኣብ ዝተፈላለዩ ወረዳታት ስለ ኒኦም እዩ ቅርንጫፍ ማለት እዩ። ብጣዕሚ ኣብዚ ሰዓት እናተስፋፍሑ ዝርከቡ ናይ ዕቋሪ ልቓሕ እዮም ማለት እዩ። ስለዚ እዞም ትካላት እዚኦም እዚ ትካል እዚ ብ30 ለካቲት ብ2006 ዓመተ ምህረት ብ21 ደቂ ኣንስትዮ ብ92 ኣባላት ዝርከብዎ ብ33,180 ቅርሺ እዩ ኣብ ከተማ መቐለ ኣብ ቀዳማይ ወያነ ዝበሃል ቦታ ተመስሪቱ ማለት እዩ። እዚ ትካል እዚ ናይ ዕቋሪ ልቓሒ ፋና ዝበሃል ብ2006 ዓመተ ምህረት ማለት እዩ እዩ ተመስሪቱ። ኸዚ በፂሕዎ ለሎ ኣባላት ልዕሊ 27,000 ኣባላት በፂሑ እኒኦ። ጠቕላላ ሃፍቱ ድማ ልዕሊ 1.1 ቢልዮን ማለት እዩ። ሚልዮን ከይኮነ ቢልዮን በፂሑ እኒኦ። በዝሒ ጨናፍሩ ድማ ሸውዓተ በፂሑ። ስለዚ ኣብ 2016 ዓመተ ምህረት ድማ ኣብ 9 ወርሒ ኣብ 2016 ዓመተ ምህረት እዩ ማለት እዩ 570 ሚልዮን ቅርሺ ልቓሕ ሂቡ እኒኦ ማለት እዩ። ልዕሊ 570 ሚልዮን ቅርሺ ልቓሕ ብምሃብ ኣብ 2016 ዓመተ ምህረት ተመዝጊቡ እኒኦ ማለት እዩ። ስለዚ ቅድሚያ ግን ግር ከይብለኩም ንእሽተይ ከይደናገረኩም ማለት እዩ። እንታይ ምዃኑ ከረደኩም። ኸዚ ንኣብነት ማንኛውም ሰብ ልቓሒ ወይ ድማ ዕቁብ ላይ ይፈልጥ ይኾን እዩ ልብል ግምት እኒአ። ኣብዚ ለለ ሰብ ነበረ ክኾን ይኽእል እዩ። ኣብ ደገለ ንእሽተይ ካብ ክንደይ ይጅምር መስለኩም? እዚ ፋና እዚ ካብ 200 ቅርሺ ጀሚሩ እስካብ 40,000 ምዕቋር ይኽእል እዩ ማለት እዩ። ናለኣኸ ገንዘብ ናኣቕመጠ ካብ 200 ቅርሺ ጀሚሩ ዝተሓተ ክሳብ ላዕለ ድማ እስካብ 40,000 ቅርሺ ናቆጠበ ለዓቑረሉ ማለት እዩ። ካብኡ ከመይ ኣሰራርሑ ኢልና እዚ ን6 ወርሒ ተኸታታሊ ምስ ዓቆርና ኣብ መበል ሻድሻይ ወርሒ ናይ ልቓሕ ናይ ምጥያቕ መሰል ይህልየና ማለት እዩ። ልቓሕ ክውና ንጥይቕ ብታራና መሰረት እታ ትበፅሐና ታራ ማለት እዩ። ብኣ መሰረት ገይራ ልቓሕ ይበሃወና። ካብኡ ንተሽከርከርቲ ንምግዛእ ድዩ፣ ንገዛ ንምግዛእ ድዩ፣ ቦታ ንምግዛእ ልዓል ፍቀድ እስካብ 6 ሚልዮን እዩ። ስለዚ እስካብ 6 ሚልዮን ለሎ ቅርሺ ዓቕሚ ምልቃሕ ንኽእል ኢና። ስለዚ ካብ 200 ልነኣሰ ጀሚሩ ዕቋር እስካብ 40,000 ኣሎ ንለዓለ ገንዘብ ጌርና ተጠቒምና ንዓቑርና ልቓሕ ወሲድና ደስ ልብለና ነገርና ምግዛእ ዓቕሚ ንክህልየና እዩ ዝፈጥረልና ማለት እዩ። ስለዚ ብዙሓት ሰባት ኸዚ ንዓቕሚ ልዕሊ ወይ 1.5 የድልየኩም እሞ ን250 ካሬ ናብ ምግዛእ ወይ ድማ ኣብ ኣስፓልቲ ገፅ ኣብ ፅርግያ ዓብዪ ፅርግያ ዘለዎ ቦታ ናብ ምግዛእ ድሌት ዘለኩም ሰባት እኒኢኹም። ለይምምጣን ስለሎ እዚ ቅርሺ ከምዚኣ ገይርኩም ግን ካብ 200 ቅርሺ ጀሚርኩም እስካብ 40,000 ኣሎ እንታ ተኻእለትኩም ገንዘብ ናላኣኹም ኣብ ወፃኢ ዘለኹም በተለይ ሰባት ኣለኩም ለኹ ኣብዚ ተሃሊኹም ትሪኡ ኣለኹም ሰባት መብዛሕትኹም ደገ ወፃኢ ዓዲ ስለኹምኩም ኢለ እየ። ኣብዚ ኣብ ወፃኢ ዓዲ ኮንኩም ግን ከምዚ ዓይነት ኦፖርቹኒቲ ስለለሎ ዕቋርና ዲያስፖራ እኒኦ፣ ዕቋርና ትካላት እኒኦ፣ ስሩሕ ዕቋር ልበሃል እኒኦ፣ ዕቋር ድሌት ልበሃል እኒኦ፣ ፍሉይ ዕቋር ልበሃል እኒኦ። ብጣዕሚ ዝተፈላለዩ ኣማራጭ ዝተሓዘለ ማለት እዩ። ስለዚ ንስኹም ትገብርዋ ነገር እንታይ እዩ? ካብታ ልለትኩም ካብታ ምቀልዋ ደሞዝ ኣብዚ ሰዓት ሸርፊ ቆንጆ ናኾነ ሰብ ከሎ ንወፃኢ ዘለኹም በተለይ ሰባት ካብ ተኻእለትኩም 5,000 ክኾን ይኽእል እዩ፣ 4,000 ጌርኩም ናላእኹም ዓቑርኩም ደሓር ኣብ 6 ወርሒ ምስ መላእኹም ቀጥታ ከይድኩም ልቓሕ ከምዚኣ ወሲድኩም ደስ ዝበለኩም ስራሕ ንምጅማር ድሌት ዘለኩም ዓድኹም መፂኹም ክኾን ይኽእል እዩ። ወይ ለላ ኣብ ወፃኢ ዓዲ ኮንኩም ቦታ ንምግዛእ ኣብዚ ዓዲ ኮንኩም ቦታ ትገዝኡ ተደሊኹም ልቓሕኹም ወሲድኩም ቦታ ናብ ምግዛእ ዕድል ኦፖርቹኒቲ የድልየኩም ማለት እዩ። ስለዚ ብፍላይ ኣብ ወፃኢ ዓዲ ዘለኹም ኸዚ ወኪልኩም ክኾን ይኽእል እዩ። ኣብዚ ዘሎ ቤተሰብኩም ክኾን ይኽእል እዩ። ወኪል ሓደ ሰብ ጌርኩም ወርሒ ወርሒ ክኾን ይኽእል እዩ ልእተልኩም ሓደ ሰብ ትምድቡ ማለት እዩ። ካብኡ ካብታ ትልእኽዋ ገንዘብ ናብዚኣ ናእተኹም ኣት ሳም ፖይንት እንታይ እዩ ጥቕሙ? ኣብዘን ተዓቑርዎን 6 ወርሒ ኣብ መበል ሻድሻይ ወርሒ ልቓሕ ወሲድኩም ሕዚ እስካብ 6 ሚልዮን ልፍቀድ እዩ ልብል ኢንፎርሜሽን ስረኸኹ እስካብ 6 ሚልዮን ተጠቒምኩም ለሉ ገንዘብ ማለት እዩ ተጠቒምኩሉ እስኹም ቦታ ትገዝኡ ተደሊኹም ስራሕ ንምጅማር ተደሊኹም ዝኾነ ኦፖርቹኒቲ ናብ ምፍጣር ዕድል ክህልየኩም ስለዝኽእለኩም ማለት ናይቲ ናይ ልቓሕ ወለዱ ድማ ከከም ናይቲ ገንዘብ ልውሰደሉ እንድዩ ልረአ። ግን ናይቲ ልቓሕ ግን መብዛሕትኡ ፐርሰንት ህንደይ ተባሂሉ እኒኦ ካብ 11 ፐርሰንት እስካብ 13 ፐርሰንት ኣብ ለሎ እዩ። ሕዚ ናብ ደደቢት ናብ ካልኦት ኣለኹም እስካብ 18 ፐርሰንት ልበፅሐሉ እዩ። ናይዚኦም ግን ብጣዕሚ ወለዶም ቅንስ ለበለ እዩ። ካብ 11 ፐርሰንት ጀሚሩ እስካብ 13 ፐርሰንት ኣብ ለሎ ናይቲ ልቓሕ ፐርሰንት ልውሰደሉ እዩ ማለት እዩ። ስለዚ ኣባል ግን ክጅምር ተሎ ማለት እዩ ንተኸታታሊ 6 ወርሒ ከየቋረፀ ምዕቋር የድልዮ እዩ ማለት እዩ። ን6 ወርሒ ተኸታታሊ ኣከታቲሉ 6 ወርሒ ዝኣክል ቁፅብ እኒኦ ማለት እዩ። እዚ ደሓረ ኣብ መበል ሻድሻይ ወርሒ ልቓሕ ናብ ምጥያቕ መሰል ወይ ድማ ደሓረ ልጥይቆ ነገር ክህሊ የኽእሎ ማለት እዩ። እምበር 6 ወርሒ እናቆራረፅካ ክኾን ይኽእል እዩ። ወይ ለለ ኣብ ማእኸል ብሬክ ናገርካ ዝኾነ ተዓቁር ተለኻ ናይታ ወርሒ ተመላሲት ገይራ መዓልቲ እናተደመረትካ ትኸድ። ሐዚ ሓደ ክልተ ወርሒ ኣጥፊኻ ተነይርካ ናታ ክልተ ወርሒ ግድን ክትመልሳ እኒኤካ ወይ ድማ ደጊምካ ዓቑርካ ኢኻ እታ መበል ካልኣይ ክልተ ወርሒ ለጥፋእካይን መሊስካ ትደግመን ዘለካ ማለት እዩ። እምበር ኣከታቲልካ 6 ወርሒ ልዕሊኡ ተዓቑርካ ግን ዓብዪ ዝኾነ ኦፖርቹኒቲ ናይ ልቓሕ ክኸፍቱልካ ይኽእሉ እዮም ማለት እዩ። ስለዚ ኣብ ወፃኢ ዓዲ ለለኹም ሰባት ብፍላይ ናይ ኦዲየንስ ለለኹም ኣብ ሳዑዲ ዓረብ ለለኹም ዲኹም ኣሜሪካ፣ ኣብ ጀርመን፣ ኣብ ዝተፈላለዩ ዓድታት ለለኹም ማለት እዩ። ንዓኻትኩም እዚ ዕድል እዚ ከየምልጠኩም ብፍላይ ንዲያስፖራ ዝኾነ ንባዕሉ ዝኾነ ፍሉይ ዝኾነ ኦፖርቹኒቲ እኒኦ ናዩ ተጠቀምቲ ገይርኩም ሓደ ወኪል ገይርኩም ናይ ኣብዚ ሰብ እዚ ሎካል ለለኹም ሰብ ገይርኩም ማለት እዩ። ብኣ ወርሒ ወርሒ እናከታተልኩም ገንዘብ ኣነዋላ ምጥቃም ትኽእሉ ኢኹም፣ ችግር የብሉ። ናብኣ ምንግጋር ብዛዕባ ናይ ጉዳይ ለተነጊሩ ተቢልኩምኒ ኣነ ወርሒ ወርሒ ክእትልኩም ይኽእል እያ፣ እንታይ ምንግጋር ትኽእሉ ኢኹም ማለት እዩ። ስለዚ ናይዚ ዕቋሪ ልቓሒ ዓብዪ ዝኾነ ዕድል ተኻፈልቲ ንክትኾኑ እየ ሎማዓንቲ ፍሉይ ዝኾነ ፕሮግራም ኣዳልየ ክነግረኩም ዝወሰንኩሉ ምኽንያት ማለት እዩ። ስለዚ ክቡራት ተመልከተይ ሎማዓንቲ ነብረኒ ፕሮግራም ብዛዕባ ዝኾነ እዚ ኢንፎርሜሽን ሓደ ሰብ ለሰልጠየቐኒ ብዙሓት ሰባት ናይዚ ዕድል እዚ ተኻፈልቲ ክትኾኑ ኢለ ብምሕሳብ እያ። ስለዚ ከም ጠቐምኩም ኣይጠራጠሪ። ኣብ ቀፃሊ ፕሮግራም እስካዕ ንራኸብ። ሰላም ንዓኻትኩም ይኹን። እታ ንፈልጣ ግን ላይክ፣ ሼር፣ ሰብስክራይብ ምግባርኩም ግና ከይትርስዑ። ባይ ባይ።